እዛ ሕጂ ዝነግረኩም ጽቡቅ ጌርኩም ኣስተውዕሉላ። እመኑኒ፣ እንድሕር ጽቡቅ ጌርኩም ኣስተውዒልኩምላ፣ እሞ ኸዓ እንድሕር ጽቡቅ ጌርኩም ተረዲእኩማ፣ ህይወትኩም ካብዚ ዘለኹሞ ብዝሓሸ መገዲ ክልወጥ ምዃኑ ርግጸኛ እየ። ሓደ ሕቶ ክሓተኩም፣ ንሕና ደቂ ሰባት ክንልወጥ ከም ንኽእል ትፈልጡ ዶ? ወይ ክንምሃር ከም ንኽእል ትፈልጡ ዶ? ንስኻ ወይ ንስኺ ክትምሃሩ ከም ትኽእሉ፣ ክትዓብዩ ከም ትኽእሉ፣ ካልእ ነገራት ካብ ዘለኹሞ ዝሓሸ ክትፈልጡ ከም ትኽእሉ ትፈልጡ ዶ? ይርድኣኒ፣ what a stupid question ትብሉ ትህሉ ትኾኑ። እንታይ ዓይነት ሕቶ ኢኻ ትሓትት ዘለኻ ቢል? እወ፣ ኖ፣ መልስኹም እወ ከም ዝኸውን ርግጸኛ እየ። ግን ምፍላጥን ምርዳእን ሓደ ነገር ኣዝዩ ዝተፈላለየ ነገራት እዩ። ዝኾነ ሰብ ድሕሪ ሓቂ ክትመሃር ከም ትኽእል ትፈልጥ ድሕሪ ኢልካ፣ እወ ፈልጥ፣ ምሃር ከም ዝኽእል እወ ፈልጥ እዩ ዝብለና። ግን ዝበዝሑ ሰባት ክመሃሩ ከም ዝኽእሉ ይፈልጡ እዮም፣ ግን ኣይርድእዎን እዮም ጽቡቅ ገይሮም። እዚ ሓደ ኤግዛምፕል ክነግረኩም። ብዝተፈላለየ ግዜ ብዙሓት ሰባት ቴሌፎን ድውሉ እዮም፣ ቢዝነስ ክንጅምር ደሊና፣ ዕዉታት ንክንከውን እንታይ ክንገብር ኣለና፣ ፎሬክስ ክንምሃር ደሊና፣ ብዙሓት ሰባት እዮም ዝድውሉ። ተመሳሳሊ ዝኾነ ነገር ሓደ ነገር ስለ ዝሰማዕኩ እዛ ቪድዮ እዚኣ ክገብራ ተገዲደ። መብዛሕትኦም፣ "ኦ ኣቤል እሞ እንግሊሽ ዳዲ ንኽእል፣ ኦ ኣቤል፣ ቢዝነስ ደኣ እሞ ኣፍልጦ ደይብለይ፣ ናይ ከምዚ ደኣ እሞ ዘይክእል ኣነ እሞ ከምዚ ደኣ ዘይፈልጥ ኣነ።" ያ፣ እዋ ኣይትፈልጥን ኢኻ። ስለ ዘይትፈልጥ እኮ ኢኻ መጺኻ ዘለኻ ንኽትፈልጥ። እንግሊሽ ኣይክእልኒ እሞ ተምሃሮ። ካብዚ ሕጂ ዘለናዮ ዘመን ዝጽብቕ ዘመን ሃልዩ ኣይፈልጥን እዩ። ብጣዕሚ ብቐሊል መገዲ ዩቱብ ኬድና ክንመሃሮ ንኽእል ኢና። ምክንያቱ ግሎባል ላንጉጅ፣ ዓለም ለኻዊ ቋንቋ ስለ ዝኾነ፣ ብዙሕ ነገራት ከዓ ብኡ ብቐሊል ነገር ስለ ዝርከብ፣ እንድሕሪ ጠቕመኒ እዩ፣ ናብዚ ለቨል እዚ ክበጽሕ ሲ እንግሊሽ ምኽኣል የድልየኒ እንድሕሪ ኢልና፣ ዋይ ንምንታይ ኢና ዘይንመሃር? ምሻ ቀዲም ኣቢለ ሓቲተኩም ነይረ፣ ክንመሃር ከም ንኽእል ሲ ትፈልጡ ዶ? እወ ምሽ ነይረ መልስኹም። ሶ ኣብቲ ህይወትኩም ኣብ ሓደ ደረጃ ንኸይትበጽሑ ዝዓንቀፈኩም ኣፍልጦ ስለ ዘይብልኩም እዩ። ብዛዕባ እቲ ነገር እቲ ርድኢት ስለ ዘይብልኩም እዩ፣ ወይ ከዓ ትምህርቲ ስለ ዘይብልኩም። ሓቀይ እንድሕር ከምኡ ኮይኑ፣ ካብ ሓደ ዓይነት ተመሳሳሊ እሞ ኸዓ ዘይትደልዮ ናብራ ምንባር፣ ህይወት ምንባር፣ ናብቲ ትደልዮ ከብጽሓካ ዝኽእል ነገራት ምምሃር ዶ ኣይሓይሽን? ሶ እንግሊሽ ኣይክእልኒ፣ ኬድካ ምምሃር። ኮምፒውተር ኣፍልጦ የብለይ፣ ኬድካ ምምሃር። እዚ ቀሊል ነገር እዩ። ኣብ ህይወተይ እዚ ነገር እዚ ምስ ተረድኣኒ ኩሉ ነገር ይቐሊልለይ። ዝኾነ ነገር ክጅምር እንድሕር ደልየ፣ ሓደ ዝገብሮ ነገር እንድሕር ሃልዩ፣ ብዛዕባኡ፣ ብዛዕባ እቲ ነገር እቲ ወይ መጽሓፍ የንብብ፣ ወይ ቪድዮታት ይርኢ፣ ወይ ከዓ ዝፈልጦም ሰባት ብዛዕባ እቲ ጉዳይ እቲ ጽቡቅ ገይሮም ዝፈልጥዎ ሰባት ድሕር ኣለዉ ከዓ ካብኦም ምኽሪ ይሓትት። ኣብ መጀመርያ ከቢድ እዩ ዝመስለኒ። ኩሉ ነገራት ኣብ ህይወተይ ዝጀመርክዎ፣ ኣብዚ ሕጂ ደረጃ ዘብጻሕክዎ ብምሉኡ ነገራት፣ ቢዝነሰይ ይኹን ብምሉኡ ነገራት ኣብ መጀመርያ ከቢድ ኮይኑ እዩ ተራእዩኒ። ደሓር ምስ ተምሃርክዎ፣ ምስ ፈለጥክዎ፣ ምስ ኣንበብኩ፣ ብዙሕ ነገራት ምስ ሓለፍኩ ግን ቀሊል ኮይኑ ንዓይ። ዋይ? ስለ ዝተምሃርክዎ። ድሕሪኡ ጀሚረ ዝኾነ ኣብ ህይወተይ ክጅምር ክደሊ ከለኹ፣ ከቢድ ኮይኑ ክረኣየኒ ከሎ፣ ኢትስ ኦኬ፣ ስለ ዘይፈለጥክዎ እየ። ክመሃሮ እየ። ምናልባት እዛ ሕጂ ከባድ ትመስለኒ ዘላ ድሕሪ ዓመት ከባድ ኣይትመስለኒ። ካልኣይ ዝበዝሐ ሰብ ምኽንያት ዘምጽኦ እንታይ መሲልኩም? ኦ፣ ነዊሕ ግዜ ክወስደለይ፣ ዓመት ክወስደለይ። ዓመት እኮ ተማሂርካ ኣይተማሂርካ ምሕላፍ ኣይተርፍን እዩ። እንታይ ክትገብር ኢኻ እታ ዓመት ከተሕልፎ ማለት እዩ? ሰዓት ወሲድካ ነቲ ነገር ተማሂርካ ዝመጽእ ዘሎ ዓመት ዝሓሸ ሰብ ኮንካ ምርካብ ዶ ይሓይሽ? ወይስ፣ ኦ፣ ዓመት ደኣ መን ክመሃሮ፣ ዓመት ደኣ መን ክኸዶ ኢልካ እታ ዓመት ምሕላፋ ዘይተርፋ ወላ ሓንቲ ከይሓዝካ? እዚ ሕጂ ዘለናዮ ዘመን፣ እመኑኒ፣ ጽቡቅ ጌርኩም ኣስተውዕልዋ፣ እታ ሕጂ ዝነግረኩም ከኣ ጽቡቅ ጌርኩም ክትርድእዎ እየ ዝደሊ። እዚ ዘለናዮ ዘመን ቀሊል ዘመን ኣይኮነን። ቀሊል እውን እዩ፣ ቀሊል ዘመን እውን ኣይኮነን። ምክንያቱ ከምቲ ናይ ቀደም ሕጂ በቲ ፈጣሪ ዝሃበና፣ በቲ ንሕና ወላ ሓንቲ ከይተምሃርና፣ ወላ ሓንቲ ከይወሰኽና ሰሪሕና ክንነብረሉ ዝኽእል ደረጃ እናኸበደ እዩ ዝኸይድ ዘሎ። ምክንያቱ መብዛሕትኡ እቲ ኣቨሬጅ ዝበሃል ስራሓት ዳርጋ ብምሉኡ ብኣርቲፊሻል ኢንተለጀንት ወይ ከዓ ብቴክኖሎጂ እንዳተተክአ እዩ ዝኸይድ ዘሎ። ዋና ትካላት ሰብ ክቆፅሩ ኣይደልዩን እዮም። ምክንያቱ ንሰብ ደሞዝ ክኸፍሉ ኣይደልዩን እዮም። ሓደ ማሽን ኣምፂኦም ኮፍ ኣብልዎ፣ ሓንሳብ እዮም ዝገዝእዎ፣ ድሕሪኡ እቲ ስርሑ ብብሉ ይሰርሓሎም። ወፃኢታቶም እንዳጎደለ እዩ ዝኸይድ ዘሎ። ዋላ እቲ ከማን ቁሩብ ስኪል የድልዮ እዩ ዝበሃል ብዙሕ ነገር፣ እዚ ናይ ኣካውንቲንግ ናይ ገለ ከማን ዳርጋ መብዛሕትኡ ብሶፍትዌራትን ብኣርቲፊሻል ኢንተለጀንስ እናተተክአ እዩ ዝኸይድ ዘሎ። ምናልባት ድሕሪ ዝመጽእ ውሑዳት ዓመታት፣ ክትዝክሩኒ ኢኹም፣ ድሕሪ ውሑዳት ዓመታት እቲ ኣብ መንጎ ዘሎ ሚድል ክላስ ዝበሃል፣ እቲ ማእከላይ ናብራ ዘለዎ እንዳጠፍአ ክመጽእ፣ ናብ ሓዲኡ ክጽጋዕ እዩ። ወይ ጽቡቅ ገይሩ ሃብታም ክኸውን ኣለዎ፣ ጽቡቅ ገይሩ ክነብር፣ ወይ ከዓ ድኻ ክኸውን። እቲ ኣብ መንጎ ዘሎ ጋፕ እንዳሰፍሐ ክኸይድ እዩ። ምክንያቱ በቲ ፈጣሪ ዝሃበና ወላ ሓንቲ ከይተምሃርና በዚ ዘለና ስኪል ክንቅጽል ኣይንኽእልን ኢና። ምናልባት ጉያ ዘድልዮ ግዜ ክመጽእ፣ ካብ ሕጂ እንድሕር ደይ ጀሚርናዮ ከዓ እቲ ዝመጽእ ዘሎ ግዜ ኣዝዩ ከቢድ ይኸውን ንዓና። ብዙሕ ነገራት ክንፈልጥ ከገደና እዩ፣ ብዙሕ ነገራት ክንምሃር፣ ብዙሕ ስኪላት ከነጥሪ ንግደደሉ ግዜ ርሑቕ ኣይክኸውን እዩ። ኣብ ዓይንና እዩ ዘሎ። ምስትውዓል ጥራይ ዘድልየና። ክንደይ ስራሓት ተተኪኡ ኣሎ ብኣርቲፊሻል ኢንተለጀንስ። ዓበይቲ ትካላት፣ ዓበይቲ ድኳናት ሓደ ሰብ ጥራይ ንርኢ፣ ልዕሊ 10 ሰራሕተኛታት ዝነበሮ። ዋይ? ብዙሕ ማሽናት ስለ ዝመፀ ሓደ ሰብ ጥራይ ይኹን። ምናልባት እዚ ሓደ ሰብ እውን ክንደይ ግዜ ክፀንሕ ከም ዝኽእል I don't know። ኣበይ ዓዲ ኢኹም ትቕመጡ ዘለኹም? እቲ ዓዲ ከመይ እዩ ዝሰርሕ? እንታይ ዓይነት ሲስተም እዩ ዘለዎ? ተማሂርኩሞ ዶ? ኣፅኒዕኩሞ ዶ? ኣብ ኣሜሪካ ምስ መፃኹ እታ ናይ መጀመርያ ዓመት ዝገበርኩዋ ነገር እንድሕር ሃልዩ፣ እዚ ዓዲ ከመይ ይሰርሕ ምፅናዕ እዩ ነይሩ። ክነግረኩም ካብ ዝኽእል ንላዕሊ ከዓ ጠቒሙኒ። ግን ንቕድመና ጥራይ እንድሕር ንኸይድ ሃሊና፣ እዚ ከምኡ ዓይነት ኣካይዳ ኣብ ቀረባ እዋን ከብቅዕ እዩ። ንኽንነብር ዝኸብደና ግዜ ክመጽእ እዩ። ሰባት ኮይና ንናብራና ዝኸብደና ግዜ ክመጽእ እዩ። ቻለንጅ ዘሎ እዩ። ኣብ ህይወትኩም ምውዳቕ ምትሳእ ዘሎ እዩ። ምኽሳር ምዕዋት ዘሎ እዩ። እዚ ኮንኩ ድብል ዘለኹ። ግን ንዕለታዊ ናብራና ዝኸብደና ግዜ ክመጽእ እዩ። ዋይ? ብዙሕ ነገራት እንዳተተከ እዩ ዝመጽእ ዘሎ። እንዳተቐየረ እዩ ዝመጽእ ዘሎ ዘመን። ናበይ ይኸይድ ኣሎ ክነስተውዕለሉ ኣዝዩ ኣገዳሲ እዩ። እዛ ዝብለኩም ዘለኹ እንድሕር ጽቡቅ ጌርኩም ተረዲእኩማ፣ ሕጂ ሕጂ ክትጅምሩ ኢኹም። እዛ ዘረባ እዚኣ፣ እዛ ቪድዮ እዚኣ እንድሕር ጽቡቅ ጌርኩም ተረዲእኩማ ኮንኩም፣ እመኑ ሕጂ ኢኹም ክትጅምሩ። እንታይ ክገብር ኣለኒ? እንታይ እየ ዝደሊ? ናበይ እየ ክኸይድ ዝደሊ? ናበይ እየ ክስጉም? ኣበይ እየ ክበጽሕ ዝደሊ? ህይወተይ ከመይ እየ ክኸውን ዝደልዮ? ኢልኩም ክትሓቱ ኢኹም። እቲ ንሓቶ ሕቶ ኣዝዩ ወሳኒ እዩ። ከምዚ ንክገብርሲ ኣይክእሎን እየ ዘይኮነስ፣ ከምዚ ንክገብር እንታይ እየ ክገብር ዘለኒ? ኣብዚ ደረጃ ንክበጽሕ እንታይ ክገብር ኣለኒ? ነዚ ነገር እዚ ንክገብሮስ እንታይ ዓይነት ብቕዓት፣ እንታይ ዓይነት ገንዘብ፣ እንታይ ዓይነት ስኪል እዩ ከጥሪ ዘለኒ? እንታይ ዓይነት መጽሓፍ እየ ከንብብ ዘለኒ? እንታይ ዓይነት ኮርስ እየ ክወስድ ዘለኒ? እዩ ክኸውን ዘሎ ሕቶኹም። ኦ ሶሪ ኣቤል፣ ኣንዳ ኮምፒውተር ክእለት የብለይ። So what? ኮምፒውተር ኩሉ ሰብ እኮ ክኢልዎ ኣይኮነን ተፈጢሩ። ተማሂዛ፣ ድሕሪኡ ሰብ እንዳተማሃረ እንዳተማሃረ ብዙሕ ሰባት ክኢሎማ። እንግሊሽ ቋንቋ፣ ያ፣ ኩሉ ሰብ እኳ at some point፣ ብፍላይ ንሕና ሓበሻ ኣይንኽእልን ኢና ነርና እንግሊሽ። እንዳተማሃርና እንዳበልና ግን ኣብዚ በፂሕና። ሓደ ነገር ኣይትኽእሎን ኢኻ፣ ከኣሎ። This much simple። ትምህርቲ ብዛዕባኡ ምውሳድ። ኩሉ ክንፈልጥ ዘይከድልየና ክእል ኸውን፣ ግን እቲ ኣብ ህይወትና ዘድልየና፣ ናብቲ ክንበጽሖ እንደሊ ንክንበጽሕ ዝሕግዘና ነገር ግን at least ክንመሃሮ ክንክእል ኣለና። ስለዚ እዛ ቪድዮ እዚኣ እንድሕር ጽቡቅ ጌርኩም ተረዲእኩማ፣ ደጋጊምኩም ረኣይዋ። እንድሕር ጽቡቅ ጌርኩም ተረዲእኩማ፣ ሎማዓንቲ ኢኹም ክትጅምሩ። ጽባሕ ከማን ኣይኮነን፣ ሎማዓንቲ። ምክንያቱ ግዜ ዝበሃል የብልኩምን። It's not too late፣ ግን ካብ ሕጂ ንደሓር ግዜ የብልኩም። እዛ ቪድዮ ካብ ዝሰማዕኩምላ ሰዓት ጀሚርኩም ናይ ብሓቂ ጽቡቅ ጌርኩም ክትርድእዎ እየ ዝደልየኩም ዘለኹ። እዚ ኩነታት እዚ ናበይ ይኸይድ ኣሎ ክንርዳእ ከድልየና እዩ። መዓልታዊ ከዓ ብቕዓትና፣ ዓቕምና፣ ፍልጠትና እንዳዕበና ክንከይድ ኣለና። እዚ ኣርቲፊሻል ኢንተለጀንስ ቴክኖሎጂ ክገብሮ ዘይክእል ብሰባት ጥራይ ዝግበር ስኪል ከነጥሪ ኣለና። ስለዚ እዛ ቪድዮ እዚኣ ጽቡቅ ጌርኩም ድሕር ተረዲእኩማ፣ ሕጂ እውን ሎማዓንቲ ኢኹም ክትጅምሩ።